ሰላም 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 ንዓኻትኩም ይኹን። ብሩኻት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ምሕረትን ኣብ ልዕሊ ነፍሲ ወከፍኩም ይውረድ። እግዚኣብሔር ካብ ቃሉ ክምህረና እዩ እሞ፣ ሎማዓንቲ የሩሳሌም ጽዋእ ስኽራን ከቢድ እምኒ ብዝብል ኣርእስቲ ካብ ትንቢት ዘካርያስ ምዕራፍ 12 ክንርኢ ኢና እሞ፣ እዛ ንኹሉ ዓለም ተዛርብ ዘላ የሩሳሌም ኣብ ከብዲ ምድሪ እስራኤል እትርከብ፣ ስለምንታይ ብዛዕባኣ ብዙሕ ተዘሪቡ፣ ብዛዕባኣ ብዙሕ ትንቢታት ተጻሒፉ፣ ስለምንታይ ከ ብዘላ ዓለም ርእሰ ኣንቀጽ ናይ ጋዜጣታት ኣብዚ ቅነታት እዚ የሩሳሌም ክትከውን፣ ስለምንታይ ማዕከናት ዜናታት ብኣኣ ይዛረቡ? ቃል ኣምላኽ ብዛዕባ የሩሳሌም እንታይ ይብል ክንርኢ ኢና እሞ፣ እግዚኣብሔር ክዛረበና፣ በቲ መልእኽቲ ድማ ምስትውዓል ረኺብናሲ፣ እግዚኣብሔር ብዛዕባ የሩሳሌም ዘለዎ ምርዳእ ምስቲ ዓለም ጫው ጫው ትብሎ ብኸመይ ነጋናዝቦ ከነስተውዕል ኣምላኽ ኣእምሮ ይሃበና። ንጸሊ። ቅዱስ እግዚኣብሔር ኣቦ፣ ብየሱስ ክርስቶስ ስም የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ ነዚ ቅዱስ ቃልካ ክትበና፣ እንሆ ድማ ካብ ቃልካ ተማሂርና ድማ እቲ ኣብ ዙርያ ዓለም ብዛዕባ የሩሳሌም ዝዝረብን ኣብ ማዕከናት ኩሉ ዝፍኖን ዘበለ ብመለክዒ ቃል ኣምላኽ ርኢናስ፣ ሓቅን ዘይሓቅን ኣለሊናን መርሚርናን ኣብቲ ቅዱስ ቃልካ ዝብሎ ክንጸንዕ፣ ሓሳብ ናይቲ መንፈስ ናይቲ ቃል ድማ ክንሪኦ ክንረኽቦ፣ ሎሚ ብቅዱስ ቃልካ ክትዛረበና ንጽሊ። እግዚኣብሔር ስለ ዝሰማዕካና ተመስገን። ኣብዛ ምድሪ እዚኣ ክሳዕ ዘለና ድማ ንዓኻ ከነኽብር፣ ፍቓድካ ድማ ክንገብር፣ እዚ ምን ጽቡቕ ፍቓድካ ክትገብሮ ንጽሊ። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። እስከ እተን መጀመርያ ቀዳሞት ጥቕስታት ካብ 1 ስጋዕ 3 ኣብ ትንቢት ዘካርያስ ዘሎ ብዛዕባ የሩሳሌም ከንብብ። ኣብ ትንቢት ዘካርያስ ብዛዕባ የሩሳሌም ዘካርያስ ተነቢዩ ኣሎ። ዘካርያስ መኣስ እዩ ተነቢይዎ እዚ ትንቢት እዚ? ቅድሚ ልደተ ክርስቶስ ቅድሚ 500 ዓመት እዩ ተነቢይዎ። ነቢይ ናይ እስራኤል እዩ። እዚ ነቢይ እዚ ብዛዕባ የሩሳሌም ኣቐዲሙ ዝተነበዮ ኣብዚ ዘመን እዚ ድሕሪ 2500 ዓመት ሓቂ ኮይኑ ብዛዕባኣ ዝዝረብ ዘሎ መዝገብ እግዚኣብሔር፣ ቃል እግዚኣብሔር እንታይ ይብል? ካብ 1 ስጋዕ 5 ዘሎ ከንብቦ። ጾር ቃል እግዚኣብሔር ብዛዕባ እስራኤል፣ እቲ ንሰማያት ዝዘርግሖ፣ ንምድሪ ድማ ዝሰረታ፣ ንመንፈስ ሰብ እውን ኣብ ውሽጡ ዝደኮኖ እግዚኣብሔር ከምዚ ይብል ኣሎ። መን? እግዚኣብሔር። ኣይናይ እግዚኣብሔር፣ ኣይናይ ኣምላኽ፣ ብዙሓት ኣማልኽቲ ኣለዉ። እዚ እግዚኣብሔር እዚ ግን እቲ ንሰማያት ዝዘርግሖ፣ እቲ ንምድሪ ዝሰረታ፣ ንመንፈስ ሰብ እውን ኣብ ውሽጡ ዘሕደረ ወይ ዝደኮኖ እግዚኣብሔር እዩ ዝዛረብ ዘሎ። ስለዚ እግዚኣብሔር ጎይታ ሰማይን ምድርን፣ እንሆ የሩሳሌም ኢሉ ነቶም ኣብ ዙርያኣ ዘለዉ ኩላቶም ህዝብታት ጽዋእ ስኽራን ክገብራ እየ። ጽዋእ ምንዋጽ፣ ጽዋእ ምንቅጥቃጥ ይብል ኣብ ገሊኡ ጽሑፋት። ጽዋእ ምንዋጽ ወይ ጽዋእ ስኽራን ክገብራ እየ። የሩሳሌም ተኸቢባ ኸላ እውን ኣብ ይሁዳ ከምኡ ክኸውን እዩ። ስለዚ ኣብ የሩሳሌምን ኣብ ይሁዳን ከዓ እቲ ብዛዕባ እስራኤል ነውፂ፣ ብዛዕባ የሩሳሌም ድማ ነውፂ ዝኸውን። ቁፅሪ 3፣ በታ መዓልቲ እቲኣ ድማ ኢሉ። ስለዚ ሓንቲ ፍልጢ መዓልቲ እያ ድማ እዚኣ። እዛ ፍልጢ መዓልቲ እዚኣ ኣብ ቅድመና ኣላ። ስለዚ ገና ዘይተፈጸመ ነገር ምዃኑ ድማ የመልክት። በታ መዓልቲ እቲኣ ክኸውን ከዓ ክኸውን እዩ። የሩሳሌም ከዓ ኢሉ ንኹላቶም ህዝብታት ከቢድ እምኒ ክገብራ እየ። እዚ ዝዛረብ ዘሎ ከዓ እግዚኣብሔር እዩ። ዝስከምዋ ዘበሉ ኩላቶም ኣዝዮም ክቆስሉ ወይ ክደቁ እዮም። ኩላቶም ኣሕዛብ ምድሪ እውን ንምፅራራ ክእከቡ እዮም። በታ መዓልቲ እቲኣ ንኹላቶም ኣፍራስ ብስምባድ ንዝውሕጥዎም ከዓ ብፅላለ ክወቅዖም እየ። ኣብ ልዕሊ ቤት ይሁዳ ድማ ኣዒንተይ ቋሕ ከብል እየ። ንኹላቶም ኣፍራስ ህዝብታት ከዓ ብዑረት ክወቅዖም እየ ይብል እግዚኣብሔር። ሓላቑ ይሁዳ ብልቦም እቶም ኣብ የሩሳሌም ዝነብሩ ብጎይታ ሰራዊት ኣምላኾም ሓይለይ እዮም ክብሉ እዮም። መን? እቶም ሓለቓ ይሁዳሲ ብልቦም እንታይ ክብሉ እዮም? እቶም ኣብ የሩሳሌም ዝነብሩ ህዝቢ ማለት እዩ፣ ብጎይታ ሰራዊት ኣምላኾም፣ ብኣምላኾም ተኣሚኖም ሓይለይ እዮም ክብሉ እዮም። በታ መዓልቲ እቲኣ እናበለ ድማ ይቕጽል። ስለዚ ጎይታ ሓንቲ ፍልጥ መዓልቲ፣ መዓልቲ ጎይታ ትበሃል፣ በዛ መዓልቲ እዚኣ ንየሩሳሌም ክጻረሩ ምስ ተኣከቡ ዝኸውን እዩ ዝዛረብ ዘሎ። እቲ ጉዳይ ብዛዕባ የሩሳሌም ግን ገና እስራኤል ሃገር ኮይኖም ካብ ዝምስረቱ ካብ 1948 ብዛዕባ የሩሳሌም ዘሎ ቃንዛ፣ ብዛዕባ የሩሳሌም ዘሎ ሕቶ ፖለቲካዊ ድዩ ሃይማኖታዊ ሕቶታት ገና ዘይተመለሸ፣ ዩናይትድ ኔሽንስ ብምሉኦም፣ ሃገራት ኣዕራብ ብምሉኦም ናይ ዘረብኦም ኣርእስቲ ኮይና ትርከብ ከተማ እያ። የሩሳሌም ማለት ቦታ ሰላም፣ ቦታ ዕረፍቲ ማለት እዩ። ሻሎም ማለት ሰላም ማለት እዩ። የሩሳሌም ክብል ከሎ እምበኣር ቦታ ሰላም፣ ሃገር ሰላም፣ ከተማ ሰላም። እዛ ከተማ ሰላም ቅድሚ ኣብ ደቂ እስራኤል ምውዳቓ ቀደም ብኻልኦት እያ ትግዛእ ነይራ። ኣብ ኢያሱ ምዕራፍ 10 ኣዶኒ ጸዴቅ ዝበሃል ንጉሳ ከም ዝነበረ እሞ ኢያሱ ከም ዝሰዓሮ ተዛሪቡ ኣሎ። ኣዶኒ ጸዴቅ ማለት ጎይታይ ጽድቂ እዩ ዝብል እዩ፣ ግን ኣንጻር እስራኤል ከም ተዋግአ እሞ ኢያሱ ብኣምላኽ ተደሪኹ ድማ ከም ዝሰዓሮ ኣብቲ መጽሓፍ ኢያሱ ተጻሒፉ ኣሎ። እዚኣ የሩሳሌም ስለምንታይ እያ ክሳዕ ክንድዚ ንዓለም ተናውጽ ዘላ? ብመሰረቱ እስራኤል ናይ እግዚኣብሔር ሃገር ከም ዝኾነት መጽሓፍ ቅዱስ ይዛረብ እዩ። መቸም መጽሓፍ ቅዱስ እንተዘይኣመንክዎ ኸ ትብል ትህሉ ትኸውን። መጽሓፍ ቅዱስ እንተዘይኣመንካዮ ብግብሪ እቲ ቃል ሓቂ ኮይኑ ምስ ተረኽበ እንተፈቲኻ እንተኸይፈተኻ ክትኣምኖ ኢኻ። ስለዚ እዚ ቃል እዚ ሓቂ ድዩ ኣይሓቅን ሓቢርና ብተግባር ንርኣዮ። እስራኤል ዝብል ቋንቋ ቅድም እንታይ እዩ? ወይ ቃላት ካበይ መጺኡ? ጾር ቃል እግዚኣብሔር ብዛዕባ እስራኤል እዩ ዝብል ዘሎ፣ ድሓር ናብ የሩሳሌም መጺኡ ኣሎ። ጾር ማለት ሓደ ካብ እግዚኣብሔር ዝመጽእ ከቢድ መልእኽቲ ሰኸም ዝኸውን ማለት እዩ። ጾር ማለት ሰኸም ማለት እዩ። ባርደን ይብሎ ብእንግሊዝኛ። እምበኣር እስራኤል ዝብል ቃል ካብ ዘፍጥረት ምዕራፍ 30 እንረኽቦ እዩ። ያዕቆብ ዝበሃል ወዲ ኣብርሃም ወዲ ይስሐቅ፣ ብድሕሪኡ ድማ ይስሐቅ ንያዕቆብ ምስ ወለደ፣ ያዕቆብ ሓዊ ኤሳው ሓደ መዓልቲ ምስ እግዚኣብሔር ክጽሊ ከሎ ከይባረኸ እንተባረኽካኒ ኣይሓድገካን እየ ምስ በሎ፣ እቲ ክቃለሶ ዝሓደረ ብለይቲ፣ እሞ ሽምካ መን ኢልዎ? ስመይ ያዕቆብ እዩ። እምበኣር ካብዛ ሰዓት እዚኣ ኢልዎ፣ ሽምካ እስራኤል ክበሃል እዩ ዝበሎ፣ እቲ ተቓለሶ ብለይቲ ንሱ ድማ ኣምላኽ ከም ዝኾነ ኣብ ሆሴዕ ተዛሪቡ ኣሎ። ኣብኡ እውን እግዚኣብሔር ምስ ሰብ ከም ተቓለሰ። ስለዚ እቲ ሽምቲ እግዚኣብሔር ንደቂ እስራኤል ንያዕቆብ ምስ 12 ነገድ ዝሃቦም ሽም እዩ። ስለዚ ኣውፃኢ ናይቲ ሽም ድማ እግዚኣብሔር እምበር ሰባት ኣይኮኑን እሞ፣ ነዚ ስም እዚ እንተጸላእካዮ፣ መሰረቱ እንተፈለጥካዮ፣ ወይ ክትጸልኦ ወይ ክትፈትዎ ቅድም መሰረቱ ክዛረብ ናይ ግዲ እዩ። ስለዚ ኣብ ዘፍጥረት ምዕራፍ 30 ኸይድኩም ባዕልኻትኩም እዚ ስም እዚ ከመይ ኢሉ ተበጊሱ ካበይ መጺኡ ርኸብዎ። ስለዚ ኣብ ዘፍጥረት ኢለ ኣለኹ። እዚ ያዕቆብ ዝበሃል ኣብ መንገዲ ምስ እግዚኣብሔር ከም ሰብ መሲሉ ምስ ተቓለሶ ዝተዘርበ ቃል እዩ። እግዚኣብሔር ይመስገን። ኣብ ምዕራፍ 32፣ ይቕሬታ፣ በታ ለይቲ እቲኣ ኸዓ ተንሲኡ ክልቲአን ኣንስቱን ክልቲአን ግዙኣቱን 11 ደቁን ወሲዱ መሳገሪ ያዕቆብ ተሳገረ። ወሲዱ ርባ ኣሳገረን ዘለዎ ዘበለ ኩሉ ኸዓ ኣሳገረ። ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ንሱ ኸዓ ከም ዘይከኣሎ ምስ ረኣየ ምሕኩልቲ ተንከዮ። ክቃለሶ ከሎ ምሕኩልቲ ያዕቆብ ተቖጸ። እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በሎ። ንሱ ኸዓ ከይባረኽካንስ ኣይሓድገካን እየ በለ። ሽዑ ንሱ እንታይ እዩ ስምካ በሎ። ያዕቆብ በለ። ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን እዩ በሎ ይብለና። ካብ ቁጽሪ 22 ክሳዕ 24 ዘሎ ንብቦ። ሕራይ የሩሳሌም። እዞም ደቂ እስራኤል ካብ ግብፂ ምስ ወፁ ከነኣን ተሳጊሮም ነዛ ምድሪ ባዕሉ እግዚኣብሔር ዘውረሶም ንኣብርሃም ኪዳን ዝኣተወሉ ኣብ ዘፍጥረት 15 ናይ እግዚኣብሔር ምድሪ እዩ። እታ ከተማ ኸ ናይቲ እግዚኣብሔር ከተማ እያ። እቲ ህዝቢ ኸ ናይ እግዚኣብሔር ህዝቢ፣ እታ ምድሪ ናይ እግዚኣብሔር፣ እታ ከተማ ናይ እግዚኣብሔር፣ እቲ ህዝቢ ድማ ንዓይ ክኾነኒ ኢሉ ካብ ግብፂ ዘውፅኦ ኣብ ዘፀኣት ምዕራፍ 6 ህዝበይ ትኾኑኒ ኣነ ድማ ኣምላኽኩም ይኸውን ተባሂሎም ኪዳን ዝተኣታተው ስለ ዝኾኑ፣ ስለዚ እታ ምድሪ ናይ እግዚኣብሔር፣ እታ ከተማ ናይ እግዚኣብሔር፣ እቲ ህዝቢ ብስም እግዚኣብሔር ተጸውዐ ምዃኑ ኣብ ኢሳይያስ 43 ተዛሪብዎ ኣሎ። እግዚኣብሔር ይመስገን። እሞ እዛ ከተማ እዚኣ ስለምንታይ እያ ነቶም ከቢቦማ ዘለዉ ጽዋዕ ስኽራን፣ ንኹሉ ዓለም፣ ንኹሎም ሃገራትን መንግስታትን ድማ ከቢድ እምኒ ንስከምዋ ድማ ትሰባብር፣ እትጭፍለቕ፣ እተቑስል? ታሪኽ ዓለማት ከምዚ ዝበልክኹም ሃገር እስራኤል መንግስቲ ካብ ትቐውም ብዛዕባ እዛ ከተማ እዚኣ ለይትን መዓልትን በቶም ከቢቦማ ዘለዉ ኣዕራብ፣ ብመሰረቱ እቶም ኣብ ከባቢኣ ዘለዉ ምስኣ ዘለውን ሃገር ፍልስጤም፣ ድሕሪኡ ኸ ኩሎም እዞም ከቢቦምዋ ዘለዉ ብወገን ምብራቕ ዮርዳኖስ፣ ብወገን ሰሜን ሶርያ፣ ብወገን ደቡብ ግብፂ፣ እዚኦም ከቢቦም ዘለዉ፣ ብወገን ጎድና ዘሎ ድማ ደቡብ ከባቢ ሊባኖስ፣ ካልኦት ካልኦት እውን ብዛዕባ እዛ ከተማ እዚኣ ኩሉ ሳዕ ምፅራር ካብታ መንግስቲ ኮይኖም ዝምስረቱ 1948 ኩሉ ሳዕ ውግእ፣ ብ1967 ናይ 6 መዓልቲ ከቢድ ውግእ ብኩሎም ሃገራት ኣዕራብ ምስ ኮነ ግን ከጭፍልቕዋን ከምቲ ሓሳቦም ክገብርዋን ኣይከኣሉን። ስለምንታይ? ስለምንታይ ከምቲ ትምኒቶም ዘይኮነሎም፣ ከምቲ ፍቕሮም ዘይፈጸሙ? ድሓር ድማ እንደገና ኣብ 1973 ሓደ ከቢድ ውግእ ድማ ተኻይዱ፣ ሩስያ ዝተሓወሶ። ስለምንታይ ግን ክሳዕ ሕጂ ትህሉ? ስለምንታይ ከ ብዛዕባ የሩሳሌም ኣብ ሃገራት ሕቡራት መንግስታት ኩሉ ሳዕ ውሳኔታት እናሓለፈ ወላ ሓንቲ ግን ክገብሩ ዘይከኣሉ? እቲ ምኽንያት ብድሕሪኡ እግዚኣብሔር ስለ ዘሎ እዩ። ፖለቲካኻ ብዘየገድስ፣ ፍልስፍናኻ ብዘየገድስ፣ ስልጣንካ ብዘየገድስ፣ እዚ እግዚኣብሔር ተዛሪብዎ እንተ ደኣ ኮይኑ ሕንጻጻትኩም ሕንጻጻት ሰብ ኮይኑ ይተርፍ። ኣዋጃትኩም ኣዋጃት ሰብ ኮይኑ ይተርፍ። ፈኸራኹም ፈኸራ ሰብ ኮይኑ ይተርፍ። ውግእኩም ከዓ ውግእ ሰብ ኮይኑ ይተርፍ። ታሪኽ ምስክር እዩ ባዕሉ ኣሉ እንተ ደኣ ኢልና ምስክር እዩ ባዕሉ። ክንደይ ግዜ ውግእ ዘይተኻየደ፣ ክንደይ ግዜ ናይ ግብፂ መራሕቲ ኣብቲ ሜዲትራንያን ከነጥሕሎም ኢና ኢሎም ኣይተበገሱ እንዲዮም? እንተኾይኖም ግን ዘይገበሩ ኢድ እግዚኣብሔር ብድሕሪኦ ኣላ። እሞ ነቲ ህዝቢ ድየ ዝሕለቐሉ ዘለኹ? ኣይኮነን። ጉዳይ እግዚኣብሔር እዩ ዘዛርበኒ ዘሎ። እቲ ህዝቢ ከም ኩሉ ሰብ ጉድለት ኣለዎ። ግን ብድሕሪ እዚ ጉዳይ እዚ እግዚኣብሔር ስለ ዘሎ በዚ ምኽንያት እዚኡ ኩሎም ክሰልጦም ዘይከኣል። ብምኽንያት ትራምፕ ዝኣወጆ ምኽንያት የሩሳሌም ከተማ ርእሲ ከተማ ናይ እስራኤል እያ ስለ ዝበለ ኣብ ዓለም ዘሎ ምንዋፃት ብፍላይ ኣብ ምድሪ ኣዕራብ ኣዝዩ ከቢድ እዩ ዘሎ። ኣብ ቱርኪ ናይ ኣዕራብ ኣኼባ መንግስታት ተገይሩ። ሩስያ እውን ብወገኑ ነዚ ውሳኔታት ብትራምፕ ዝሓለፈ ኮኒንዎ። እሞ ትራምፕ ድዩ ከምኡ ስለ ዝበለ ዓለም ትናወፅ ዘላ ወይስ ቃል ኣምላኽ እዩ? መጀመርያ ዝንፍለ ትራምፕ ሰብ እዩ። ቃል ኣምላኽ ግን ካብ እግዚኣብሔር ተዘርበ ቃል እዩ። ስለዚ እዚ እንተ ደኣ ዝፈርስ ኮይኑ እቲ ነገራት ክፈርስ እዩ። እዚ እንተ ደኣ ካብ እግዚኣብሔር ተዘሪቡ ኮይኑ ግና መን እዩ ንቃል ኣምላኽ ክስርዞ ዝኽእል? መን እዩ ንቃል ኣምላኽ ክግልብጦ ዝኽእል? እግዚኣብሔር ዓብ ዶ ኣይኮነን? መን ድዩ ዝዛረብ ዘሎ? እቲ ንሰማያት ዝዘርግሖ እኳ እዩ ዝዛረብ ዘሎ። ሰማያት ዶ ንስኻ ዘርጊሕካ ኢኻ? ኣዕራብ ድዮም ዘርጊሖሞ? ኣሜሪካ ድዩ ዘርጊሕዎ? ሩስያ ወይስ ባዕሎም እቶም ደቂ እስራኤል? ኣይኮነን፣ እግዚኣብሔር ባዕሉ። ንምድሪ ከዓ ዝሰረታ። ንምድሪ መን ሰሪትዋ? መን ሃኒፅዋ? መን ኣቒምዋ? መን ኣብ ሃዋህው ጠልጠል ኢላስ ከም ዘይትወድቕ ብቓሉ ፀይርዋ ዘሎስ መን እዩ? ንመንፈስ ሰብ ኣብ ውሽጢ ዝደኮነ፣ ኣብ ውሽጥኻ ናይ እግዚኣብሔር መንፈስ ንሱ ዝነብረሉ ዝፈጠረ ዝደኮነ ኸመን? ንሱ እቲ ሰማይን ምድርን ዝፈጠረ። እሞ እዚ እግዚኣብሔር እዚ ተዛሪቡ ሲ፣ እዚ ኣምላኽ እዚ ወይ ኣምላኽ ሓቂ እዩ ወይ እዚ መፅሓፍ እዚ ከዓ ናቱ ኣይኮነን፣ እቲ ኣምላኽ ከዓ ኣምላኽ ኣይኮነን፣ ወይ ከዓ ኣምላኽ እንተ ደኣ ኮይኑ፣ እዚ ከዓ ቃሉ እንተ ደኣ ኮይኑ ከዓ ሰማይን ምድርን ክሓልፍ ይቐልል ካብ ቃሉ ዝሓልፍ። እሞ እዚ በዚ ዘብቅዕ ድዩ መሲልኩም? እዚ ኩሉ ምዕግርጋራት፣ እዚ ኩሉ ኣዋጃት፣ ሕንፃፃት፣ ውሳኔታት ዝሓልፍ ዘሎ ኣብ መጨረሻ ናብ ውግእ ገፁ ከምርሕ እዩ። ብኸምኡ ዝውዳእ ኣይኮነን፣ ብትራምፕ ዝውዳእ ኣይኮነን። እግዚኣብሔር ናብ ውግእ ከምፆም እዩ። ንመን? መጀመርያ ፅዋዕ ስኽራን ኮይና ኣላ፣ ፅዋዕ ምንዋፅ ኮይና ኣላ። ኩሉ እዩ ዝናወፅ ዘሎ። እቲ መንፈሶም ይናወፅ። ፅዋዕ ስኽራን ክገብራ ኢሉ ስለዚ ኮይና ኣላ። ስለዚ እግዚኣብሔር ዝበሎ ሓቂ እዩ። ካልእ በታ መዓልቲ እቲኣ ድማ ክኸውን እዩ ኢየሩሳሌም ንኩላቶም ህዝብታት ኔሽን ዝብል ወይ ድማ ኩሉ ዓለም ከቢድ እምኒ ክገብራ እዩ። በይና ክተርፍ እያ። ኩሎም ኣንጻራ ከም ዝስለፉ ተዛሪቡ ኣሎ። ግን ሓደ ምስ እግዚኣብሔር ይብርትዕ ካብ ኣሽሓት ብዘይ እግዚኣብሔር፣ ካብ ፈላጣትን ምሁራትን ኣኼባ መንግስታትን ኣኼባ ኣዕራብን ኣኼባ ሕቡራት መንግስታትን ሲ ሓደ ምስ እግዚኣብሔር ይዓቢ። እምበኣር እግዚኣብሔር ብድሕሪኡ እንተ ደኣ ኣልዩ ኣይትኽእልዎን ኢኹም። እንታይ ድዩ ኢሉ? እንታይ ድያ ኢላ ሰበይቱ? ኣብ መፅሓፍ ኣስቴር ንሃማን ኣይሁዳዊ ምዃኑ እንተ ደኣ ተመርሚሩ ተፈሊጡ ንሓደ ኣይሁዳዊ ምስ መን ጸሚድካ ከም ዘለኻ ፍለጥ ክትብሎ ኸላ ኣብ መፅሓፍ ኣስቴር ተጻሒፉሉ። እቲ ትጸምድዎ ዘበለ ምስ መን ትጸምዱ ከም ዘለኹም ምስ መን ትዛረቡ ከም ዘለኹም ፍለጡ። ናይ ኮሙኒስት መንፈስ ኩሉ ግዜ ንኣምላኽ ወጊዱ ኣንጻር እግዚኣብሔር ዝኾነ ኣዋጃት ወይ ሕንጻጻት ይሕንጽጽ እሞ፣ ፍልስፍና ናይ ኮሙኒስት ዘለዎም ሰባት ኩሉ ግዜ ኣንጻር እስራኤል ኣዋጃት ይሕልፉ። ክድምሰስ ኣለዋ፣ ጽዮናውነት እናተባህለ። ጽዮን ዝብል ቃል ምስ እስራኤል ተተሓሓዘ እዩ። ጽዮን ከረን እዩ፣ እግዚኣብሔር ማሕደሩ ክኸውን ዝመረጾ። ስለዚ እቶም ኣኽራናት ከይተረፈ ብዛዕባ እዚ ከረን ጽዮን ክቐንኡ ከለዉ ንርኢ ኣለና። ስለዚ እቲ ክርክር ኣብ መንጎ ሰይጣንን ኣብ መንጎ እግዚኣብሔርን እዩ። ብድሕሪኡ ደኣ ሰባት ዘለውዎ ኮይኖም እምበር፣ ኣብ መንጎ እግዚኣብሔርን ኣብ መንጎ ሰይጣንን እዩ እቲ ፍልልይ። እምበኣር ይብል ኣለኹ፣ ከረን ጽዮን ኢልዎ ዘሎ ኣብ መዝሙረ ዳዊት ምዕራፍ 68፣ ኣቱም ኣኽራን ባሳን ናትኩም ልምዓት፣ ናትኩም ብራኸ ዶ ኣይበልጽን? ታኾንኩም ደኣ ነዚ ትሕት ዝበለ ለጠቕ ዝበለ ኸረንሲ ትቐንእሉ። እግዚኣብሔር ስለ ዘለዎ ግዲ፣ እግዚኣብሔር ስለ ተቐመጦ ግዲ፣ እግዚኣብሔር ማሕደሪኡ ክኸውን ስለ ዝሓረዮ ግዲ። ስለዚ እቲ ጉዳይ ምስ ሰብ ብሰብ ዝኸውን ዝመስለኩም ዘሎ ብድሕሪኡ ሰይጣን ኣሎ። እምበኣር ምስ እግዚኣብሔር ምስምማዕ ይሓይሽ። ካብኡ ተረፈ ብተግባር ስለ እትሪኦ ኣብ ቅድሚ ዓይንኻ ክፍጸም ምስ ረኣኻዮ ነዚ ቃል እዚ ኣማን ብኣማን ኢልካ ትሰግደሉ ሰዓት ክመጽእ ይብለካ ኣለኹ፣ ክመጽእ ይብለክ ኣለኹ። ስለዚ ኣብ 68 ይብል ኣለኹ፣ ቁጽሪ 15፣ ከረን ባሳን ናይ ኣምላኽ ከረን ኢሉ። ሕራይ ናይ ኣምላኽ እዩ። ብዙሕ ልምዓት ዘለዎ፣ ብዙሕ ከብቲ ዝዋፈራሉ፣ ኣባጊዕ፣ ኣሓ፣ ጤለበጊዕ ዝበልዓሉ ደስ ዘብል ከረን እዩ። ከረን ባሳን ናይ ኣምላኽ ከረን፣ ከረን ባሳን ኣርእስቱ ዝብዙሕ ኣኽራን እዩ። ብዙሓት ኣኽራን እዮም። ኣቱም ብዙሕ ዘርእስትኹም ኣኽራን፣ ነቲ ኣምላኽ ንማሕደሩ ክኾኖ እተመነዮ ኸረን ስለምንታይ ኢኹም ቀኒእኩም እትጥምትዎ ኸኣ ኢሉ እዚ። ንኸረን ጽዮን፣ ንየሩሳሌም፣ ንሃገር እስራኤል፣ ነቲ ህዝቢ ክጻረር ዝነብር ሰብ ስለምንታይ እዩ? ስለምንታይ እዩ? ኣምላኽ ኣብ ምድሪ ንዕኡ ዝውክል ህዝቢ፣ ንዕኡ ትውክል ሃገር፣ ንዕኡ ትውክል ከተማ ክገብር መሰል የብሉን ድዩ? እምበኣር መልእኽቲ እያ እስራኤል ንኹሉ ዓለም፣ የሩሳሌም መልእኽቲ እያ። እሞ እዚ ዝኸውን ዘሎ ዘይተጻሕፈ ድዩ ዝኸውን ዘሎ? ዝተጻሕፈ እባ። ካብ ዘካርያስ ምዕራፍ 12 ክሳዕ 14 ኣብተን ዳሕሮት መዓልታት ዝፍጸም እዩ። ኣብ ቅድሜና ኣሎ፣ ክፍጸም ከኣ እዩ። ድሮ እኳ እቲ ኣበጋግስኡ ናይ እግዚኣብሔር ስለ ዝኾነ፣ እዚ ኩሉ ምንዋጻት እሞ እቲ ህዝቢ ንርእሱሲ ቅድሚ 1948 ተበቲኑ ዘይነበረን መን ደኣ ኣኻኺብዎ? ንርእሱሲ ንእግሩ ዘቐምጠላ መሬት ዶ ነይርዎ እዩ? ቅድሚ 1948 ኣውራ ዘገድስከ ንሱ ዘይኮነን? እሞ ከመይ ገይሮም መንግስቲ ይኾኑ ትብሉ እንዲኹም? ከመይ ገይሮም መንግስቲ ይቆሙ? መርገፂ እግሪ ዘይነበሮም ነቲ መሬት እንደገና ከመይ ገይሮም ክርከብዎ ክኢሎም? ከመይ ገይራ ከ ዓለም መንግስቲ ክኾኑሲ 1948 ኣብ ዩናይትድ ኔሽን ተፈቒዱሎም? ንሱ ንገዛእ ርእሱ ሕቶ እኳ እዩ፣ መልእኽቲ እኳ እዩ በዓሉ። እዞም ተበቲኖም ን2000 ዓመት ዝኣክል ተበቲኖም ዝነበሩ ሂትለር ከጽንቶም ብኹሉ ምስ ፈተነ ከባቢ 6 ሚልዮን ምስ ኣጥፍኣሎም፣ ብድሕሪኡ ዶ ኣይኮነን ህዝቅኤል 37 ተፈጺሙ፣ ተስፋና ተቐብጸ፣ መቓብራትና ተቐቢርና ኢና፣ ኦሮማይ ተስፋ የብልና እናበሉ ሃገር ኣይገበሮምን ድዩ እግዚኣብሔር? ህዝቅኤል ምዕራፍ 37 ሰብ ጽሒፍዎ። መጀመርያ ህዝቅኤል 36 ነቲ መሬት እቶም ህዝቢ ይመጹ ኣለዉ እሞ፣ ኣታ መሬት፣ ኣቱም ኣኽራን፣ ኣቱም ጎቦታት ተሓረሱ፣ ተዳለዉ፣ ፍርያት ኣፍርዩ ኢሉ ቅድም ተዛሪብዎም። ኣብ 36፣ ኣብ 37 ከኣ እቶም ህዝቢ ባዕሎም መጺኦም። እግዚኣብሔር ይመስገን። እሞ ህዝቅኤል ከ መን እዩ? እዞም ነቢያት እዚኣቶም ሲ መን እዩ ዘዛርቦም ዘሎ? ባዕሎም፣ ባዕልኹም ተነበዩ እስከ፣ ንዳሕራይ መዓልቲ ዝኾነልኩም እንተኾይኑ፣ ዝመጸልኩም እስከ ተዛረቡ፣ ዝገጠመኩም ኣብ ኣፍኩም ይኾነልኩም። እዚ ግን ኮይኑ ካብ ተፈጸመ፣ ብድሕሪኡ ኩሉ ከኣሊ ንቓሉ ድማ ዝተግህ እግዚኣብሔር ከም ዘሎ ፍለጡ። ፍለጥ ኣታ ህዝቢ፣ ኣታ ትሰምዕ ዘለኻ መን ምዃንካ ብዘየገድስ፣ ቃል እግዚኣብሔር ልዕሊ ኩሉ እዩ። ንዓኻ ይእውደካ እምበር ንስኻ ኣይትእውዶን። ንዓኻ ይውስነካ እምበር ንስኻ ኣይትውስኖን። ብዝኾንካ ኮይንካ ተዛረብ፣ ዝበልካ በል፣ ዝበልክ በሊ። ቃል እግዚኣብሔር ግና ጸኒዑ እዩ ዝነብር። ይፍክር ኣይኮንኩን ዘለኹ። እዚ ቃል ግና ዝተነበዮ ጽሑፋት ኩሉ ክፍጸም ስለ እተራእየ፣ እዚ እውን ካብኡ ተሪፉ ንበይኑ ዘይፍጸመሉ ምኽንያት የለን። እምበኣር ኣብ ሕዝቅኤል 37 ነታ ሃገር ከም ዝወርስዋ ተዛሪቡ ኣሎ። ዓጻጽምቲ ተባታቲኑ ምስ ረኣየ፣ እዚ ተስፋ ዘቐብጽ ብሂትለር ምስ ተፈጸመ፣ ድሓር ግን እግዚኣብሔር ብ1948 ድሕሪ ካልኣይ ውግእ ዓለም፣ ድሕሪ ሂትለር፣ ተስፍኦም ሓዲሱ ሃገር ክገብሮም ከሎ ንርኢ። እንታይ ኢልዎም? ኣቱም ህዝበይ ኢሎ፣ ቁጽሪ 13፣ 37፣ ኣቱም ህዝበይ፣ መቓብራትኩም ምስ ከፈትኩ፣ ካብ መቓብራትኩም ከዓ ምስ ኣውጻእኩኹም፣ ኣነ እግዚኣብሔር ምዃነይ ክትፈልጡ ኢኹም። ወእግዚኣብሔር ሰብ ዶ ገይርዎ ደኣ እዩ? ሰብ ኣብዚ ብድሕሪት መተዓየዪ መሳርሒ ክኸውን ይኽእል እዩ፣ ግን መበገሲ እግዚኣብሔር እዩ። ቁጽሪ 14፣ መንፈሰይ ከሕድረልኩም እየ፣ ህያዋን ከዓ ክትኮኑ ኢኹም፣ ናብ ሃገርኩም ድማ ከንብረኩም እየ። እሞ ኣነ እግዚኣብሔር ከም እተዛረብኩን ከም ዝገበርክዎን ክትፈልጡ ኢኹም ይብል እግዚኣብሔር። ተዛሪቡ ገይሩ ኸዓ። ስብሓት ንስሙ ይኹን። እምበኣር ሕጊ ካብ ጽዮን ስለ ዝወፀ፣ ነቲ ካብ ጽዮን ዝወፀ ሕጊ ዝጻረር መንፈስ እዩ ከምኡ ዝገብር ዘሎ። ቃል ካብ የሩሳሌም ስለ ዝወፅእ፣ ነቲ ካብ እግዚኣብሔር ካብ የሩሳሌም ክወፅእ ንዓለም ድማ ክኸድን ዝደለዮ ቃል ስለ ዝጻረር ሰይጣን እዩ። እዚ ኣብ ትንቢት ኢሳያስ ምዕራፍ 2 ተጻሒፉ ኣሎ። ሕጊ ካብ ጽዮን፣ ቃል ድማ ካብ የሩሳሌም ክወፅእ እዩ። ስለዚ ወንጌል ካብ የሩሳሌም ወፁ፣ ሕጊ ካብ ጽዮን ንዓለም ንበረኸት ዝኸውን፣ ነዚ ሕጊ እዚ፣ ነዚ ቃል እዚ ዝጻረር ዘበለ ወጋሕታ የብሉን። ናብ ቃሉ ንመለስ። እግዚኣብሔር ህያው እዩ። ኣሜን።